ክብሪ ንኣምላኽ ይኹን። የሱስ ጎይታ እዩ። ኣለኹም ዲኹም? የሱስ ጎይታ፣ ኣሜን። ኣሜን ንምባል ኣይተሃኮዩ፣ ኣሜን። ኣሜን እስከ በሉ። ነቲ ጎንኻ ዘሎ ሲ ሎማዓንቲ መዓልትኻ እዩ እስከ በሎ፣ ክብሪ ንኣምላኽ ይኹን። ትፈልጡ ዲኹም ቃል ኣምላኽ ክዛረብ ከሎ እዛ መዓልቲ እዚኣ እግዚኣብሔር ገበራ ኢሉ። ብኣኣ ንተሓጎስ፣ ብኣኣ እውን ባህ ኢልኩም ኣሎ ድዩ? እስከ መጀመርታ ንመዛምራን ክንባርኾም ኢና እስከ። ተባረኹ እስከ በልዎም፣ ክብሪ ንኣምላኽ ይኹን። ባሪኾምና ምሽ፣ ንሕና ክንባርኾም ይግበአና እዩ፣ ክብሪ ንኣምላኽ ይኹን። ናይ ኣምላኽ ሰብ ካብቲ ዘለዎ እዩ ዝህብ ምሽ? ከምኡ ድዩ ሓቀይ? ናይ ኣምላኽ ሰብ ካብቲ ዘለዎ እዩ ዝህብ። ኣብ ውሽጥኹም ናይ በረኸት መንፈስ ኣሎ። እስከ ንባርኮም፣ ክብሪ ንኣምላኽ ይኹን። ንምድሪ ይምልእዋ፣ ብመዝሙሮም ንምድሪ ይውረስዋ። ብዙሓት ሰባት ብኦም ይፈወሱ። ናይ ብዙሓት ሰላም ብኦም ይመለስ። ንዖም ከኣ እግዚኣብሔር ርእሲ ይግበሮም። በጌታ ብየሱስ ስም ኣሜን። ብሩኻት ኢኹም። ሃሌሉያ። ናይ ሎማዓንቲ ንሪኦ ትምህርቲ ሕጽር ኣቢለ የሱስ ጎይታ እዩ። ብዛዕባ ናይ እግዚኣብሔር እምነት ዝብል ክዛረብ እየ። ኣሜን። ናይ እግዚኣብሔር እምነት፣ ንእግዚኣብሔር ክንኣምኖ ይግበአና እዩ። ክብሪ ንኣምላኽና። ኣሜን። ሕጂ በብውልቅና ዕድል ተዋሂብና ተንዛረብሲ ብዙሕ ብዙሕ ዝኾነ ኣብ ውሽጥና ተቐመጠ ነገራት ኣሎ። ክብሪ ንኣምላኽ ይኹን። ብዙሕ ኣሎ ምሽ? እወ፣ ንኣምላኽ ተኣሚንካዮ ግን እቲ ብዙሕ ነገር ኣይትርእይን ኢኻ። ክብሪ ንኣምላኽ ይኹን። ክብረት ጥራሕ እዩ ዝረኣየካ። ኣሜን። ክብረት ጥራሕ እዩ ዝረኣየካ። That's why ሓደ ግዜ ኢሳፋጥ ዝበሃል ንጉስ ዝክሮ ዶ? ኢሳፋጥ ዝበሃል ንጉስ ዝክሮ ኢኹም ሓቀይ ምሽ? ብዙሓት ሰራዊት ከቢቦሞ እናሃለዉ ከለዉ ሲ ሓደ ነቢ መጺኡ ኢልዎ። ሓደ ነቢ መጺኡ ኢልዎ፣ ብእግዚኣብሔር ኣምላካ እመን እሞኒ ክቐንዓካ እዩ ኢልዎ። ብነቢያት እመን እሞኒ ክሰልጠካ እዩ። የሱስ ጎይታ እዩ። ብኣምላኽ ዝኣምን ሰብ ይቕንዖ። ሎሚ እስከ በል፣ ቀንዓኒ እስከ በል፣ ብኣምላኸይ እስከ በል፣ ይኣምን እየ እስከ በል። ስለዚ ኣብ መንገዲ ኣይተርፍን እየ እስከ በል። ክብሪ ንኣምላኽ። እቲ ብኣምላኽ ዝኣምን ሰብ ተኸቢቡ እናሃለወ ከሎ እዩ ዝወፅእ። ኣሜን። እቲ ብኣምላኽ ዝኣምን ሰብ ተኸቢቡ እናሃለወ ከሎ ሲ እግዚኣብሔር የውፅኦ። That's why ነቢያት ናይ ኣፍ እግዚኣብሔር ስለ ዝኾነ ነቲ ዝርእዮ እዩ ዝርኢ፣ ኣሜን። ነቲ ዝርእዮ እዩ ዝርኢ። ነቲ ኣምላኽ ዝርእዮ እዩ ዝርኢ። ኣምላኽ ይመስገን። እንታይ ኢልዎ? ብኣምላኽ እመን እሞኒ እግዚኣብሔር ካብቲ ዘለኻዮ ከውፀካ እዩ ኢልዎ። ሃሌሉያ። ሎማዓንቲ ኣብ ዙርያኻ እንታይ ኣሎ ብዘይገድስ ኣምላኽ ግን ብኣይ እመን ኢሉ ኣሎ። ኣምላኽ ይባረኽ። ቃል ኣምላኽ ክመጽእ ከሎ by the way ዝጸንዐ ትንቢት ቃል፣ ሓቀይ ምሽ? ዝጸንዐ ትንቢት ቃል እዩ። ስለዚ ቃል ኣምላኽ ክመጽእ ከሎ ንዓኻ ምዃኑ ተረዲእካ ክትወስዶ ጥራሕ እዩ ዘለካ። ኣሜን። ስለዚ ሎማዓንቲ እግዚኣብሔር ብኣይ እመን ኢሉ ኣሎ። ብኣይ እመን። የሱስ ጎይታ እዩ። ብኣይ እመን። ኣብ መጽሓፍ ቅዱስ ክነጽንዕ ከለና እምነት ዝብል ቃል 360 ግዜ ተጻሒፉ ኣሎ። ክንደይ? 360 ግዜ እምነት፣ እምነት ዝብል ተጻሒፉ ኣሎ። ዓመት ክንደይ እያ? 365 እያ ዓመት። ንሓንቲ መዓልትስ ብሓንቲ እምነት ክሰግራስ ቃል ኣምላኽ ጽሒፍልና ኣሎ። ኣለኻ ዲኻ? እስከ ጣዕዒት ትሰምዕ፣ ኣጣዕ እስከ፣ ክብሪ ንኣምላኽ ይኹን። 360 ግዜ ሲ እምነት እንድሕር ኢሉ ንሓንቲ መዓልቲ ሲ ብሓንቲ እምነት ክሰግራሲ እግዚኣብሔር ኣብ ቃል ጽሒፉ ኣሎ፣ ክብሪ ንኣምላኽ ይኹን። ስለዚ ብዘይ እምነት ሓደ እኳ ንኣምላኽ ከስምሮ ዝኽእል ደሃለዎ ይሃልኻ፣ እምነት እንድሕር ዘይብልካ nothing and nothing። ንኽገርመካ ገንዘብ ሃሊካ፣ ብዙሕ ሓይሊ ሃሊካ፣ ቃል ኣምላኽ ከምኡ ሓቀይ ብል፣ ንጉስ ብሰራዊት፣ ብብዛሕ ሰራዊት ይምካሕ ኢሉ፣ ሓያል ብሓይሉ። ኣነ ግን በቲ ዝእመኖ፣ በቲ ዝምከሐሉ ቡየ እንታይ ዝኸውን? ዝምካሕ። ክብሪ ንኣምላኽ ይኹን። ዝምካሕ መን ይመካሕ ኢሉ? እግዚኣብሔር ይመካሕ። ብዙሕ ግዜ ዘለካ ሪሶርስ ተጠቂምካ ክሳገር ትሓስብ ኢኻ፣ ኣይከውንን እዩ። ሪሶርስ ናትካ ኣብ ሓደ ግዜ ደው ክብል ይኽእል እዩ። ናይ እግዚኣብሔር እምነት ግን ካብ ቦታ ናብ ቦታ የሳግረካ። ሎሚ ህያው እግዚኣብሔር እንበየልካ ኣለኹ። ካብ ቦታ ናብ ቦታ ምስጋር ይኹነልካ። በቃ ፌዝ ተመጺኡ ካብ ቦታ ናብ ቦታ ምስጋር እዩ ዝኸውን። So ኣብ ዕብራውያን 11:1 ክጽሕፍ ከሎ ዕብራውያን ሃዋርያ ጳውሎስ ንሰብ ዕብራውያን ብቐዳማይ ይዛረበሉ ነይረ። ዕብራውያን ማለት እስራኤላውያን ማለት፣ ሓቂ ምሽ? ዕብራውያን ማለት መን እዮም? እስራኤላውያን እዮም። ስለዚ ንእስራኤላውያን ምሂሩ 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 ካብ ምዕራፍ 5፣ ኣብ ምዕራፍ 5 እንታይ ኢልዎም? ቆልዑት ኢኹም፣ ሓቂ ኢልዎም? ቆልዑት ኢኹም። ንቆልዓ ከዓኒ ጻባ ደኣ እምበር ዕጹው ምግቢ ኣየድልዮን እዩ ኢሉ ምሂርዎም። ደሓር ሽዑ ኣብ 11:1 እንታይ ኢልዎም? እምነት ማለት ኢልዎም። እምነት ማለት ነቲ ትጽበዮ ዘለኻሲ ርግጽ ምግባር እዩ። የሱስ ጎይታ እዩ። ነቲ ትጽበዮ ዘለኻስ ርግጽ ምግባር እዩ። ሎሚ የሱስ ጎይታ እዩ። በዚ ኣጋጣሚ ትጽበዮ ነገር ተሎ ብእምነት ጥራሕ ኢኻ ርግጽ ትገብሮ። እንታይ ኣሎ ኣብ ቅድሜኻ ረኣዮ። እንታይ ኣሎ ኣብ ቅድሜኻ? እንታይ ትጽበይ ኣለኻ? ብዙሕ ነገር ክትጽበይ ትኽእል ኢኻ ከም ናይ ኣምላኽ ሰብ። ግን ሎማዓንቲ ንዓኻ ዝኸውን ቃል ኣለኒ። ብእምነት ኢኻ ርጉጽ ትገብሮ። ብእምነት ኢኺ ርጉጽ ትገብርዮ። የሱስ ጎይታ እዩ። ሎማዓንቲ ናብ ሰብ ኣይትኸይድን ኢኻ። ሰበ ስልጣን ኣይደልን ኢኻ። ገንዘብ ዝሕግዘካ ኣይደልን ኢኻ። ናብ እምነት ዝኣቱ ኢኻ። እቲ እምነት ሒዝካ ክወጽእ እዩ። ሃሌሉያ። ኣብዚ ዝኣምን ሰብ ኣሎ ድዩ? የጣቃዕ። ክብሪ ንኣምላኽ ይኹን። ፕሬዝ ጋድ። ምኽንያቱ ይነግረካ ኣለኹ፣ ሎማዓንቲ ንዓኻ ሒዝካ ዝኸይድ ናይ እግዚኣብሔር መልኣኽ ምስ እምነትካ ኣላጊቡ ከውፀካ እዩ። ቃል ኣምላክ ክዛረብ ከሎ ኣብ ጥቓኻ 1000 ኢሉ፣ ኣብ የማንካ ኸኒ ኣላፍ ክወድቁ እዮም። ረሲኣን ዝረኸቦ መስጣ ብዕንትኻ ክትርኢ ኢኻ። ኣባኻ ግን ዋይ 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 ዘ ፖይንት? ንምንታይ ኣባኻ ኣይበፅሕን? ምክንያቱ ኣማኒ ኢኻ። ሂር ሚ? ኣብ ጥቓኻ 1000፣ ኣብ የማንካ ኣላፍ፣ ኣብ ጥቓኻ በዚ 1000 በዚ ኣላፍ፣ ኣባኻ ግን ኣይበፅሕን። ሰበልካሲ ኣማን ስለ ዝኾንካ። ካልእ ኣይኮነን፣ ብርትዓኻን ሓይልኻን ኣይኮነን። ሎማዓንቲ ህያው እግዚኣብሔር መን እዩ ሓፍ ደብለኒ፣ መን እዩ ደውፀኒ ትብል ሰብ ናይ እግዚኣብሔር ኢድ ኣብዚ ጉባኤ እዚ ሎማዓንቲ ኣሎ። ኣማኒ ኢኻ፣ ናይ ኣምላኽ ሰብ ኢኻ፣ ማሕተም ምስ ቅዱስ ኣለካ፣ ከምቲ ዓንቶ እዩ ዝመሮ ነበረ። ክብሪ ንኣምላኽ ይኹን። ማሕተምካ ርኢት መልኣኽ ሎማዓንቲ ሒዝካ ክወፅእ እዩ። ከምኡ ይርኢ ኣለኹ። ኣሜን። ሰንከልከል ዝብል ክርስትና ደይ ምጽናዕ ዝገብር ኣጋንንታዊ ኣሰርሓ ሎማዓንቲ ክውቃዕ እዩ። ድስካለ ናይ ኣእምሮ፣ ዝሕተለ ናይ ኣእምሮ ድሕሪት ከትርፍ ደሊ ሎማዓንቲ ክውቃዕ እዩ። ፈጺሙ ምሳና ኣይክኸይድን። ኣሜን። ስለዚ እቲ እምነት ማለት ነቲ ጽቤት ርግጽ ምግባር እዩ። ከይመጸ ከሎ፣ ገይና ከይመጸ፣ ኣብ ጥቓ ከይበጽሐ ከሎ ሲ ኣምላኽ ክገብሮ ኢልካ ደቂስካ ምሕዳር ማለት እዩ። ኣለኻ ዶ? ነቲ ዝጽበዮ ሲ ኣምላኽ ሲ ገይርዎ እዩ ኦሬዲ በቃ። ገለ ከም ጨንቆስ እዩ ሓቀይ፣ ገለ ከም ጨንቆስ ኮቶ ኢድ ሰብ እንታይ ትገብሮን እያ? ኣይተገልግሎን እያ። ናትካ ሓይልን ናትካ ብርትዐን ኣይኮነን። ናትካ ሓይልን ናትካ ብርትዐን ንጎረቤትካ እዩ። ንኣምላኽ ወላ ሓንቲ ኣይኮነን እብለካ ኣለኹ። ስለዚ ገለ ከም ጨንቆስ ኮቶ ኢድ ሰብ ኣይተገልግሎን እያ ማለት እንታይ ማለት ተልካኒ? እግዚኣብሔር ኣምላኽ ምስ ተዛረበ፣ ምስ በለካ፣ ምስ ሓዝካዮ፣ ምስ ኣመንካ፣ ዳግም ምስ ወለድካ፣ ኩሉ ዝሰርሖ ናትካ ስራሕ እሱ እዩ። ካብ ሎሚ ኣተሓሳስባኻ በጌታ ስም ይለወጥ። ኣሜን። ይለወጥ። ናብ በረኸት ምእንታን ክትኣቱ፣ እቲ በረኸታዊ ዝኾነ ቃል ናይ እግዚኣብሔር ኣብ ውሽጥኻ ክገዝእ ሎማዓንቲ ጸለኹልካ። ኣሜን። ገለ ፕሮሰስ ይባላሾ፣ ፕሮሰስ ይባላሾ ኣብዛ ዓዲ ብብዝሒ ከምኡ ስለ ዝኾነ ማለት እዩ። ኣምላኽ ይባረኽ። ሽዑ እንታይ ትኸውን? ትጭነቕ፣ ትናወጽ ገለ። እግዚኣብሔር ሲ እንታይ ሓሲቡ ከሎ ረኣዮ። እንታይ ደልያ ኣለስ ረኣዮ። ኣማኒ ኢኻ ምሽ? ኣማኒ እንዲኻ። ገምጥሎ። ክብሪ ንኣምላኽ ይኹን። ስለ ዝበሉኻስ ብብኽያትን ብንብዓትን ዘመንካ ኣይትሕልፎ። እግዚኣብሔር ምሳኻ ኪዳን ኣለዎ። ኪዳን ኣለዎ ምሳኻ። ኣብ መንገዲ ኣይገድፈካን እዩ። ኣይሓድገካን እዩ። ክንሪኤና። ክብሪ ንኣምላኽ ይኹን። ስለዚ እግዚኣብሔር እንድሕር ሓንሳብ ኢሉ፣ ኢሉ ይወዲ እዩ። ሓደ ሓኪም መፂኡ ስለ ዝበለካስ ናይ እግዚኣብሔር እምነት ካባኻ ክውሰድ ኣሎ? ሓደ ሓላፊ መፂኡ ስለ ተዛረብካስ ገለ ነገር ካባኻ ክለዓል ክኽእል ኣሎ? ኖ። እምነት ማለት እቲ ኣምላኽ ዝበለካሲ ኣብ ህይወትካ ከም ዝኸውን ርግጽ ምግባር እዩ። ዶንት ወሪ፣ ኦኬ? ኣጋንንቲ ስርሖም ከምኡ እዩ፣ መናፍስቲ ስርሖም ከምኡ እዩ፣ ሰብ ከምኡ እዩ። ሓቀይ? ኣንታ እንታይ ኢኻ ስጋ መዓስ ኢኻ ትጽበ ዘለኻ? መዓስ ገለገለ? ሕጂ ክሓተኩም እየ ሓንቲ ሕቶ። ሓንቲ ሕቶ ክሓተኩም እየ፣ ክብሪ ንኣምላኽ ይኹን። ኩላትና ኣብ ሴራ ኮፍ ኢልና ኣለና፣ ሓቀይ? ኣብ ሴራ ኮፍ ኢልና ኣለና። ኣለኻ ዲኻ? ኩላትካስ ኣበይ ኮፍ ኢልካ ኣለኻ? ኣብ ሴራ ኮፍ ኢልካ ኣለኻ። ኣብ ሴራ ኮፍ ትብል ከለኻ እኮ እታ ሴራ ስለ ዝኣመንካያ ኢኻ። ንዓይሲ ክጸረኒ ኢልካስ ኣሚንካያ ኮፍ ኢልካ ኣለኻ። ከምኡ ድዩ ሓቀይ? ኣነ ገርመኒ እኳ እዩ። ሰብ ንዝረኣዩ ዝኣምን ማለት እዩ። ኣምላክ ግን ለካ ብኣይ እመን ይብለካ ኣሎ። ሴራሲ ኣሚንካያ ኮፍ ኢልካ ኣለኻ። እዚኣ ትደቐኒ ሒዛትኒ ኢልካስ ወላ ከማንሲ ኣይፈተሽካያን። ርእየ ኣለኹ ሰብ ሕጂ መጺኦምሲ ስልኩም ኮፍ ኢልኩማ። ኣይፈተሽኩ፣ ሓንካስ ድያ ስክልቲ ድያ ገለ ኣይረኣኹማን። መጺኦም ምስ ኮፍ ኢሎም ሓቂ ኢልኩማ፣ ንሳኻ ጤራትኩም። ንኸምኡ ስለ ዝሰርሐት ማለት እዩ። ክብሪ ንኣምላኽ ይኹን። ኣብ ኣምላኸ፣ ኣብ ጎይታኸ እግዚኣብሔር ሲ እንታይ ኢሉ ቃል ኣምላኽ ሲ ከይሕሱ እዩ ሓቂ ኢሉ ድሓር ኢና ሰብ ኣይኮነን፣ ከይጠዓስ ከኣኒ ወዲ ሰብ ኣይኮነን ዝበሎ ኣይገብሮን ዶ? ተዛረቦኸ መን ደው የብሎ? መን ደው የብሎ? በጌታ በኢየሱስ ሎማዓንቲ ተባህለካ ቀልጢፉ ይምጻእ። ኣይደንጊ በቃ። እምነትካ ሎማዓንቲ ትዕበ በጌታ ስም። እምነትካ ኣይፈተን። መመሊስካ ሎማዓንቲ ውጻእ። መመሊስካ ሎማዓንቲ ብራህ። እቶም ንእግዚኣብሔር ጥሙቱ ገጾም የንጸባርቕ ኮቶ ድማኒ ኣለኻ ዶ? እቶም ንእግዚኣብሔር ጥሙቱ ሲ ገጾም የንጸባርቕ ኮቶ ድማኒ ኣይሓፍሩን እዮም። ዋይ ኣምላኽ ምስኦም ኣሎ። ምስ ኣምላኽ ተውዒልካ ገጽካ የንጸባርቕ። ፕሩፍ ንገረካ፣ ፕሩፍ ሙሴ ምስ ኣምላኽ ውዒሉ። እቲኦም ከብቲ ውዒሎም ምስ ጣዖት ትፍልዮ ክልቲኦም ኮኒ ጸዊዖም ካዮም ወፂኦም። ካብ ግብፂ እግዚኣብሔር ጸዊዑ ውፅኦም ንኩሎም። ግን እቲኦም ኣበይ ከይዶም? ጣዖት ክሰርሑ ጀሚሮም። እቲ ኸ ምስ ኣምላኽ ብቐዳይ ዛሪበሉ ነይረ፣ ክብሪ ንኣምላኽ ይኹን። ምስ ኣምላኽ ውዒሉ ቀኒስ መፂኡ። ሽዑ ሲ ኦ ሙሴ ኢሎሞ፣ ገጽካ የንጸባርቕ ኣሎሞኒ ክንርእየካ ኣይከኣልናን። ሃያያ ሳባያሶ ገጽካ ተግበር ከውሎ ኢሎሞ። ሎማዓንቲ ሓፊርካ ትወፀሉ ጉዳይ የለን እብለካ ኣለኹ። ምስ ኣተኻሲ ገጽካ ኣንጸባሪቑስ ቀልጢፍኩም እስከ ግደሙሉ፣ ቀልጢፍኩም እስከ ወድኡሉ ይውፀልና ክትበሃል ኢኻ። ኣሜን። የሱስ ጎይታ እዩ። ስለዚ እምነት ነቲ ትጽበዮ ነገር እንታይ ምግባር እዩ? ርጉጽ ምግባር እዩ። እስከ ኣንብበለይ ኢኻ መጽሓፍ ቅዱስ ቀዳማይ ሳሙኤል 15:29 ኣንብበለይ። 15 ወላ ኣንብቦ ደሓን። 15:29። እቲ ጽንዓት እስራኤልሲ ዓው ኢልካ። እቲ ጽንዓት እስራኤልሲ ስማዕ፣ ኩላትካ ስማዕ፣ ኣምላኽ ይባረክ። ኣሜን። እዚ ቃል ክወጽእ ከሎ ንዓኻ እንዲ ሒዝካዮ ትከይድ ኣለካ። ኣብ ታኪካ ክንጠማመት ኣይኮንና መጺና። ኣሜን። ናይ እግዚኣብሔር በረኸት ሒዝካ ትከይድ ኣለካ። ክብሪ ንኣምላኽ። ኣሜን። ኣንበለይ። እቲ ጽንዓት እስራኤልሲ ከይጠዓስ ሰብ ኣይኮነን እሞ ኣይሕሱን ኣይጠዓስን ከኣ በሎ። ንሱ ድማ ሓጣእኩ፣ ሕጂ በጃኻ ኣብ ቅድሚ ዓበይቲ ህዝበይ ኣብ ቅድሚ እስራኤልን ኣኽብረኒ። ኣሜን። ኣብ ቅድሚ መን? ኣብ ቅድሚ ዓበይቲ ሰብን ኣብ ቅድሚ እስራኤልን ኣኽብረኒ። እሱ እንታይ ኢሎ? ጽንዓት እግዚኣብሔር እንታይ? ጽንዓት እስራኤል ከይጠዓስ ሰብ ኣይኮነን እሞኒ ኣይሓሱን ከኣ ኢሎ። ከይጠዓስ ሰብ ኣይኮነን፣ ኣይሓሱን ከኣ። ምክንያቱ እግዚኣብሔር ኣቐዲሙ ተዛሪቡ እዩ ንእስራኤል። ተዛረቦ ዘረባ ምስ ረስዖ ነቢ መጺኦም ኢልዎ። እግዚኣብሔር ጽኑዕ እዩ። ጽኑዕ ዝኾነ ሓሳብ እዩ ዘለዎ። ጽኑዕ ዝኾነ ኣእምሮ እዩ ዘለዎ። ንዝበሎ ዝሕልዎ ኣምላኽ እዩ። ስለዚ እንታይ ግበር? ኣይሓሱን እዩ። ተመለስ በቃ። ኣይትጋገ። ነገራት ኣይሰሓብካ። በቲ ዝረአ ነገር እንታይ ትኹን ልብኻ ኣይሸበር። እሱ ጽኑዕ እዩ። ጽንዓት ኣምላኽ ይረድአካ እዩ ዘሎ። ክብሪ ንኣምላኽ ይኹን። ኣምላኽ ይባረኽ። እግዚኣብሔር ሓንሳብ እንድሕር ተዛሪቡ መላእኽቲ ሙሉእ እዩ ደኽትት። ፈጥሪ ኢኹም። ሰማይ ይኹን በለ፣ ሓቀይ ምሽ? ሰማይ ይኹን በለ። ደርበሉ። እግዚኣብሔር እንታይ ኢሉ? ሰማይ ይኹን በለ። ሰማይ ይኹን በለ ሽዑ ኣብ ምሳሌ 8 እንድሕር ሪኢኻዮ ጥበብ ዝብል መጺኡ፣ ሓቀይ ምሽ? ጥበብ ዝብል መጺኡ። ጥበብ እንታይ ዝገብር? ዝሰርሕ እዩ። ክብሪ ንኣምላኽ ይኹን። ንሰማይ ብዘይ ዓንዲ እንታይ ገብራ? የቑማ። ንሰማይሲ ብዘይ ዓንዲ እንታይ ገብራ? የቑማ። ብቐዳማይ ምስ ሓደ ዝዛረብ ነይረሲ እንታይ ብለኒ ነይሩ? እስከ ፕሩፍ ኣምጸለይ፣ ኣምላኽ ከም ዘሎ ሓቀኛ ምዃኑ ፕሩፍ ኣምጸለይ ኢሉኒ። ብዙሕ እንደሎ ኢለዮ፣ ሓንቲ ክነግረካ ኢለዮ። ብዙሕ ኣሎ ግን ሓንቲ ክነግረካ ኢለ። ሰማያት ብዘይ ዓንዲ ቆይሙ ዘቆመ እግዚኣብሔር ይበሃል። ኣሜን ዶ? እንታይ ንሰማያትሲ፣ ንሰማያት ብምንታይ? ብዘይ ዓንዲ ዘቆመስ መን ይበሃል? እግዚኣብሔር ይበሃል። ክብሪ ንኣምላኽ ይኹን። ስለዚ ካብዚ ዓቢ ጽኑዕ ምስክርነት የለን። ኣምላኽ ይመስገን። ስለዚ ኣምላኽ ምስ በለካ፣ ምስ ተዛረበ፣ ንዕኡ ዘግብር ሓይሊ ኣለዎ። ስኢሉ ኣይኮነን ዝዛረብ እግዚኣብሔር። ሰባት ሓደ ሓደ ግዜ ፕሮሚስ ይኣትውልካ እዮም። ይኣትውልካ፣ ከምዚ ክገብር እየ፣ ከምዚ ክኸውን እየ፣ ከምዚ ክሰርሐልካ እየ ይብሉኻ እሞኒ፣ ዓቕሚ ውሒድዎም ነቲ ዝበሉኻ ከይገብርዎ ይኽእሉ እዮም። ነቲ ዝበሉኻስ ከይገብርዎ ይኽእሉ እዮም። ምክንያቱ ዓቕሚ ውሒድዎም። ኣምላኽ ግን ሓንቲ ነገር ክነግረካ፣ ኣሜን። ኣምላኽሲ ዘይክእላ ሓንቲ ነገር ኣላ። ትፈልጥ ዲኻ? እግዚኣብሔርሲ ዘይክእላ ሓንቲ ነገር ኣላ። ምሽ ኩሉ ዝኽእል እግዚኣብሔር? እስከ ኩሉ ይኽእል ዝብል ሰብ ኣሎ ማእኸልና? ኣነ ግን ሓንቲ ኣላ ዘይክእላ እብለካ ኣለኹ። እንታይ እያ? ጽብቕቲ እያ ምሽ? ኣይክእላን ምባል። ይህርሚ? ኣይክእላን ምባልሲ ኣይክእላን እዩ። ኣለኻ ዲኻ? እዚ ግበር ተልካይስ ይኽእላ እዩ። እዚ ተልካይስ ይኽእሎ እዩ። እዚ ተልካይስ ይኽእሎ እዩ። ሎማዓንቲ ነግረካ ኣለኹ። ሕማምካ ዓብዪ ይኹን ንእሽተይ ሎማዓንቲ ኣምላኽ ከልዕሎ እዩ። ይኽእሎ ድዩ? እወ። ምክንያቱ ኣይክእሎን ኣይብልን ንሱ። ኣይክእሎን ኣይብልን። መጺኻያስ ሓኪም ክተርኣይ ይብለካ እግዚኣብሔር? መጺኻያስ ኣይባርኸካን ይብለካ እግዚኣብሔር? ኣይብልን እዩ። ሃበን ተልካ ይህበካ። ክብሪ ንኣምላኽ ይኹን። ሓደ መዓልቲ ኣብ ማቴዎስ ክምህሮም ከሎ ከምኡ ኢሎም ናይ ከረን ስብከት ምሽ ክዛረብ ከሎ ረኣይወን እሞ ዘን ኣዕዋፍ እዩ፣ ሓቀይ ምሽ? ኣይዓዛ፣ ኣይፈትላ፣ ኣይእትዋ፣ ናይ ሰማይ ኣቦኹም እንታይ ገብረን? ይቕልበን ኢሉ። ንዓኹም ግዳ፣ የሱስ ጉዳይ። የሱስ ጎይታ፣ ኣሜን። ንዓኹም ግዳ፣ ንዓኺ ግዳ፣ ንዓኻ ግዳ። ኣሜን። ስለዚ ጽንዕቲ ኢድ እግዚኣብሔር ምሳኹም እዩ እሞኒ እንታይ ትኾኑ? እሱ ኣይሕሱን እዩ፣ ኣይጠዓስን እዩ ከኣኒ። እንድሕር ዛሪቡ ክገብሮ ጥራሕ እዩ ዘለዎ። እንድሕር ኢሉ ክኸውን ጥራሕ እዩ ዘለዎ። ጥራሕ ንስኻ ካብ መንገድኻ እንታይ ትግበር? ኣይተልግስ። ኢኖ ካብ መንገድኻ ከተልግስ ከለኻ ኢኻ ነገራት ክባላሾ ዝጅምር። እምነትካ ክትንከፍ ከሎ፣ ነገራትካ ክባላሾ ከሎ፣ ነገራትካ ሲ ላባሶ ክቦስ። ጴጥሮስ ሓደ ግዜ ከምኡ ብለና ጸኒሑ ምሽ? ጴጥሮስ ማይ ማይ ክኸይድ እንተ ንጎይታ ክመጽእ ሓቀ ኢሎ ምጻእ ኢልዎ፣ ንዓ ኢልዎ። እንዳመጸ ከሎ ሲ እንታይ ሓትሩ እዩ? እንታይ ኢሉ ዝሓትር? ኣብ ታሕቲ እንታይ ኣሎ? ማይ ጥራሕ ኣይኮነን ዘሎ፣ ዓሳ ኣለዉ ዝባልዑ ዓሳ ገለ ኢኻ ትርኢ፣ ኖ? ታሕቲ ሪኢኻ ባሕሪ እዩ። ኣብ ማዕሙቕ ባሕሪ እዩ ዘሎ። እንታይ ሓትር እዩ ጀመረ? ክጥሕል ጀሚሩ። ሽዑ እንታይ ኢልዎ? እምነትካ ደኣ ኣበይ ኣላ? የሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሙሴ እንታይ ገይሩ? ባሕሪ ጨይዱ ሕሊፎም ሓቂ ምሽ? ኢያሱ ኸ? ዮርዳኖስ ጨይዱ ሕሊፎም። የሱስ ከ ባሕሪ ባሕሪ ይኸይድ። ምጭዳድ ኣየድልዮን እዩ። ኣላ ሃምሳ ሙሴ እንድሕር ደኣ ክሓልፎ ኮይኖም ባሕሪ እንታይ ክገብር ኣለዎ? ክጨድድ ክኽእል ኣለዎ። ኢያሱ ባሕሪ ከድርቕ ኣለዎ። የሱስ ግን ባሕሪ ኣየድርቕን እዩ፣ ባሕሪ ኣይጨድድን እዩ፣ ባሕሪ ባሕሪ እዩ ዝኸይድ። እንድሕር ሎማዓንቲ ኣለኻ ኮንካ መዓልትኻ እዩ ሎማዓንቲ እብለካ ኣለኹ። ተለኻ ኣብዚ ጉባኤ እዚ ሎማዓንቲ ህያው እግዚኣብሔር። ኣነ ናይ ኣምላኽ ሰብ እየ። ኣምላኽ ቀቢኣ ተስፊኒ እዩ። ንኣምላኽ ይኣምኖ እየ። ሎማዓንቲ መዓልትኻ እዩ። ዘሐጉሰካ ነገር እግዚኣብሔር ክጽውዐካ ከሎ ኣብ ርእሱ ተኣማሚኑ ይጽውዐካ። ኣምላክ ክጽውዐካ ከሎስ ኣብ ርእሱ ተኣማሚኑ ይጽውዐካ። ንዓ ወደይ ክብለካ ከሎሲ፣ እይ ዝብለካስ ኣብ ርእሱ ተኣማሚነ፣ ኣብ ርእሰይ ተኣማሚነ ይጽውዐካ ይብለካ። ኣብ መዝሙር ዳዊት ክዛረብ ከሎስ ከምዚ ሓቀይ ኢሉ፣ ሃነጽቲ ሓቀይ ኢሉ፣ እግዚኣብሔር ንኸተማ ተዘይሃነጻስ ኢሉ ሓቀይ፣ ሃነጽቲ ንኸንቱ ይሃንጹ ኢሉ። እግዚኣብሔር ንኸተማ ተዘይሓለዋ ሓለውቲ እንታይ ማለት ኢልና፣ ኩሉ ዝግበር ካብ እግዚኣብሔር እዩ። ካብቲ ምምላስ ጸሎት ዘይብሉ ኣቦ ዘለኣለም እንታይ ይምጩ? ሰናይን ጽቡቕን ሓቀይ ኢሉ ውህበት። ካብቲ ምምላስ ጸሎት ዘይብሉ ኣቦ ዘለኣለም እንታይ ትገብር? ኣንታ ምንጩ እስከ በል፣ ክብሪ ንኣምላኽ ይኹን። ይምንጩ እስከ በል፣ ናተይ እስከ በል፣ ካብ ሰማያት እስከ በል፣ ዝምንጩ እስከ በል። ካብቲ ምምላስ ጸሎት ዘይብሉ ኣቦ ዘለኣለም እዩ ዝምንጩ ኢልዎ። እንታይ? ሰላም፣ ሓጎስ፣ ፈውሲ፣ ምንጋፍ፣ ቅብኣት፣ ጸጋ፣ በረኸት፣ ኩሉ ካበይ ዝመጽእ? ካብቲ ምምላስ ጽላሎት ዘይብሉ ኣቦ ዘለኣለም እዩ ዝመጽእ። ኢኖ ኣብ እግዚኣብሔር ምድላው ዝበሃል የለን። ኣምላኽ ኣየዳሉን። ኣምላኽ ኣየዳሉን። እንድሕር ደኣ ኣሚንካ ናብ እግዚኣብሔር መጺኻ፣ ነቶም ዝኣምኑስ ኮቶ ንደገ እንታይ ገብሮም እዩ? ኣየውጽኦምን ጽሑፍ ኣሎ። እንድሕር ደኣ ኣሚንካ መጺኻ ኣብ ቅድሚ እግዚኣብሔር ምድላው ዝበሃል እግዚኣብሔር ንኹሉ ከም ውሉድ እዩ ዝርኢ። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። ኣብ ዘፍጥረት 17:1፣ ዘፍጥረት 17:1 ከም ዝብል ቃል ኣሎ። ኣብርሃም ወዲ 99 ዓመት ምስ ኮነ፣ እግዚኣብሔር ተራእዮ። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን። ሕጂ እዚ ከተንብቦ ከለኻ ኣንቢብካ ሽግካ ክትሓልፍ። ወዲ ክንደይ ዓመት ኣሎ? 99 ዓመት። ወዲ ክንደይ ዓመት ዛሪብዎ? ወዲ ክንደይ ዓመት ካብ ኡር ከለዳውያን ክወፅኦስ ወዲ ክንደይ ዓመት ነይሩ? 75? ወዲ 75 ሕዚ ዛሪብዎ፣ ፕላስ ግበረሉ እዚ። ክንደይ ዓመት ጸቢዎ ንእግዚኣብሔር? 99 እንድሕር ደኣ ኮይኑሲ፣ 75፣ 24 ዓመት ሓቂ ይኹን ደሎ? 24 ዓመት ጸቢዎ። ክንደይ ዓመት ጸቢኻ ኣለኻ ንእግዚኣብሔር? በቲ እግዚኣብሔር ዝበለካስ ክንደይ ዓመት ኢኻ ጸቢኻዮ ዘለኻ? ክንደይ መዓልቲ ጸቢኻዮ? ክንደይ ሰዓት? የሱስ ጎይታ እዩ። 24 ዓመት ምስ ተጸበየ፣ 24 ዓመት ምስ ተጸበየ፣ ሰንከልከል ምባል ጀሚሩ። ምክንያቱ እንታይ ይብሎ? ኣብ ቅድመይ ተመላለስ፣ ፍጹም ከኣ ኩን። ነዊሕ ዓመት ተጸቢኻ ኢኻ። ነዊሕ ግዜ ጸቢኻ ኢኻ። ሕጂ ኣብ ቅድሜኻ ዘሎ ዝሓጸረ ግዜ፣ ናይ በረኸት ግዜኻ እዩ። ሎሚ ዝኣምን ሰብ ኣብ ማእከልና ኣሎ? ዝሓለፍካዮ ነዊሕ ግዜ፣ እቲ ቅድሜኻ ዘሎ ሓጺር መዓልቲ ይቐርብ፣ ይውሕድ። ኣብ ቅድመይ ተመላለስ፣ ፍጹም ከኣ ኩን፣ እምነትካ እንታይ ይኹን ኣይተንከፍ። ተዛሪበ ኣውጺኤካ እየ፣ ክባርኸካ እየ፣ ከብዝሐካ እየ ኢለካ እየ። ቃለይ እንታይ ይኸውን? ኣይዕጸውን እዩ። ቃለይ ኣይጠፍእን እዩ። ቃለይ ከይገበርክዎ እንታይ ይኸውን? ራፖሶስ። ኣብ ኢሳያስ 55 ከምኡ ቃል ሓቂ። ቃለይ ኢሉ። ቃለይ ከምቲ ማይ ኢሉ ካብ ሰማይ መጺኡ ንምድሪ ኣጠልቅዩ ፍርያት ከይሃበ ናባይ ዘይምለስ ኢሉ። ከምኡ ሓቂ ኢሉ። ቃለይሲ ከምቲ ማይ ዝናብ ምስ ዘነበሲ፣ እቲ ዝናብ እንታይ ይኸውን? ንምድሪ ኣጠልቅዩ ፍርያት ሂቡ እዩ ዝምለስ ኢሉ። ቃለይ ከኣኒ ከየስለጠን ከየቕንዐን ናባይ ኣለኻ ዶ? ቃለይሲ ምስ ለኣክዎሲ ከየስለጠን ከየቕንዐንሲ ናባይ ኣይምለስን እዩ። ቃል ኣለካ ድዩ? ቃል ዶ ኣሎ ማእከልና ኣለኒ? እስከ እግዚኣብሔር ተዛሪብኒ ኣሎ ማእከልና? ብሕልሚ ተዛሪብኒ፣ ብነቢያት ተዛሪብኒ፣ ብቃሉ ተዛሪብኒ ዝብል ሰብ ኣብ ማእከልና ኣሎ? ኣሎ ማእከልና? እሞ እቲ ቃልሲ ከይተፈጸመ ናብ ኣምላኽ ኣይከይድን እዩ። ቢኮዝ እንታይ ኢሉ? ከምቲ ማይሲ ማይ፣ ባይ ዘ ወይ፣ ሓረስታይ ሪኦም ኣለዉ ዶ? ሓረስታይ ፈልጡ፣ ሓረስታይ ይፈልጥ ኣሎ ማእከልና? ኩላትና ሓረስታይ ንፈልጥና ምሽ? ሓረስታይሲ ክሓርስ ከሎ እንታይ ኮይኑ ይሓርስ? መን ነጊርዎ? ተዘይሃሪሙ ኸ? እምነት እያ ምሽ? እንታይ ኮንካ ትሓርስ ኣላ ኢልካሲ? ወኣምን፣ እግዚኣብሔር ማይ ክበኒ ይብለካ። ሃሌሉያ! ፕሬዝ ጋድ! ብዕራይ ገይሩ፣ ብዕራይ ቆሪኑ፣ ማሕረሻ ሒዙ፣ ክሓርስ ትርእዮ ይርህጽ ገለ። ማይ ኮ ድበሃል የለን፣ ደበና የለን፣ ዝረአ ነገር የለን። እንታይ ኮንካ ትሓስብ? እግዚኣብሄርሲ ክረምቲ ኣምጽኡ ማይ ክበኒ እዩ፣ እቲ ማይ ከኣኒ ነዚ መሬት ክሃርሞ እዩ፣ እኽሊ ክበቁል እዩ፣ ምስ በቆለ ዓጺደ ክእቱ እየ ክበልዕ። እስኻ ዲኻ ኣማኒ? ሕጂ እሱ ኣማኒ። ሎማዓንቲ በጌታ ብየሱስ እቲ እምነት ናባኻ ይምጻእ። እቲ እምነት ናባኻ ሎማዓንቲ ይምጻእ። ኣማኒ ኣብ ዘየለ እዩ ስርሑ ዝሰርሕ። ወላ ሓንቲ ዘየለ ከሎ። That's why ንኣብርሃም ኣብ ቅድመይ ተመላለስ ፍጹም ከኣ ኹን። ሓንሳብ ቃል ሂበካ እየ። ኣብርሃምን እግዚኣብሄርን ለካትዖም ሓደ ክትዕ ፈልጡ እዮም። ኣብርሃምን እግዚኣብሄርሲ ለካትዖም ሓደ ክትዕ ነይሩ። ንኣብርሃም እንድሕር እግዚኣብሄር መጺኡ እንታይ ይብሎ? እንታይ ይብሎ እግዚኣብሄር? እንድሕር እግዚኣብሄር መጺኡ ንኣብርሃም እንታይ ይብሎ እግዚኣብሄር? ኣብርሃም እንታይ ይብሎ? እቲ ዝበልካ እንዳ ኣበይ ኣሎ? ካልእ ኣይዛረቦን እዩ። ራእይ ቃል ኣምላኽ ፈትሽኻ። ካብ 12 ዘፍጥረት ጀሚርካ ስጋብ 21 ዘሎ ኣንብቦ። እንድሕር ደኣ እግዚኣብሄር ንኣብርሃም መጺኡ ካልእ ኣይሓቶን። መን ደኣ ክወርሰኒ ይብሎ? ዝበልካ እንዳ ኣበይ ኣሎ? መዓዝ እየ ክመጽእ? 24 ዓመት። ነቲ ኣምላኽ ዝበለካስ ኣጽኒዕካ ሓዞ። ሓድሽ ሓድሽ ኣይትለምን። መጀመርታ ዘለካዮ ክኸውን ክኽእል ኣለዎ። ኣይትንጠር። እግዚኣብሔር ሓደ ነገር ተይካ፣ እቲ መጀመርታ ዝበለካ ነገር ኣብ ህይወትካ ክፍጸም ደው ኢልካ ክትጽበ ትክእል ኣለካ። ሃሌሉያ። የሱስ ጎይታ እዩ። ሶ፣ እግዚኣብሔር ሲ ንኣብርሃም መጺኡ። ኣብ ቅድመይ ተመላለስ፣ ፍጹም ከዓ ኩን። ኣብርሃም ኣበይ ዓብዩ ተልካኒ? ኣብ ቤት ጣዖት ዓብዩ። ጣዖት እናሰርሐ፣ ጽቡቕ ጣዖት ጸሪቡ ይኽእል እዩ። ሕማቕ ጣዖት ይፈልጥ። ሶ፣ እንድሕር ደኣ ተስፋ ቆሪጹስ ናብ ጣዖት እዩ ክምለስ። ተስፋ ተቆሪጽካ፣ ተጨኒቕካ፣ ዓቕልኻ እንድሕር ጸቢብካ፣ ዓለም እያ ትጽውዓካ። ኣበይ ኣሎ ኣምላካ? ኣምላካ ደንጊዩ፣ ንዓ ተመለስ። ኖ። ኣብ ምዱብ ግዜኡ ንኹሉ ጽቡቕ ገበሮ። ኣብ ምዱብ ግዜኡ ንኹሉ ጽቡቕ ገበሮ። ሎሚ የሱስ ጎይታ እዩ። ዝደፍእ መልኣኽ ኣብዚ ጉባኤ እዩ ዘሎ። ኣሜን። ናብ ቅድሚ ዝደፍእ የሱስ ጎይታ እዩ። ነገራት እናሞተ ከሎ ሲ ኣሎ ዝብል ኣምላኽ ኣብ ማእኸልና ኣሎ። ነገራት እናተበላሸወ ሲ ጽቡቕ ክኸውን እዩ ዝብል ኣምላኽ ኣብ ማእኸልና ኣሎ። ኣብ ቅድመይ ተመላለስ፣ ፍጹም ከኣኒ ኩን። ኣብ ቅድመይ ተመላለስ፣ ፍጹም ከኣኒ ኩን ኢልዎ። ሓደ ግዜ ኣብ ማቴዎስ ዝክሮ ተኾንኩም፣ ማቴዎስ 15:28 እንድሕር ገንጺልና፣ ሓንቲ ከነኣናዊት ሰበይቲ ንረክብ ኢና። ከነኣናዊት ሰበይቲ ዝብል ንረክብ ኢና፣ ሓቀይ ምሽ? እታ ከነኣናዊት ሰበይቲ እስራኤላዊት ኣይኮነትን። ሳምራዊት እያ። ጓላ ሓሚማ ናብ ጎይታ መጽያ። ትፈልጥ እሳ? እንታይ ትፈልጥ? ኣብ ኣእምሮኣ እንታይ ኣሎ? የሱስ ፈዋሲ እዩ። የሱስ እስከ በል ፈዋሲ እዩ። የሱስ እስከ በል ባራኺ እዩ። እዚኣ ትፈልጥ፣ ክብሪ ንኣምላኽ ይኹን። ስለዚ መጽያ ጓለይሲ ክትመውት ደልያ ኣላ እሞኒ በጃኻ እንታይ ግበር? ጸልየላ፣ ክትሓዊ፣ ክትስእ ኢላቶ። ጎይታ እንታይ ኢልዋ ሽዑ? እንታይ ኢልዋ ጎይታ? እንጀራ ውላድ ኣልዒልካሲ ነኽላባት ምሃብ እንታይ ይኸውኒ? ክልኩል እዩ ኢልዋ። ኣይወሃብን እዩ፣ ክልኩል እዩ፣ ጌጋ እዩ ኢልዋ። እንታይ ኢላቶ ሽዑ እሳ? ሕራይ ውሉድ ኣይኮናን፣ ደቂ እስራኤል ኣይኮናን፣ ኣኽላብ ግን ኢላቶ። ርፍራፍ ናይ ጎይታ እንታይ ገረ ይበልዓ እየን። ስለዚ ደሓን እቲ እንጀራ ግደፎ፣ ርፍራፍ ግን ሃበኒ ኢላቶ። ሃሌሉያ፣ ሃሌሉያ፣ ሃሌሉያ። ንስኻ ባርያ ኣይኮንካን፣ ውሉድ ኢኻ። ሽዑ ገሪምዎ ጎይታ። በዚ ኸዓ ከዛረቦ ጀሚሮም። ደድሕሬኻ እናመጸሲ ትሸግረካ ኣላ እሞኒ ቃል ኣውጸላ ኢሎሞ። ሽዑ ምስ ረበሹ ተሳ ኢሉ፣ ከምዚኣ ዝበለት እምነት ኣይረኣኹን ኢሉ። ከም ዝበለ እምነት ኣይረኣኹን። ኪዲ ኢልዋ ጓልኪ፣ ከም ቃልኪ ይኹነልኪ። ሓውያ፣ ተስያ፣ ትኺድ ኢልዋ፣ ክብሪ ንኣምላኽ። ብምንታይ ስዒራቶ? ብእምነት። ጎይታ ናይ እምነት ሰብ ተኾንካ ሓሊፍካ ከይድ ኣይክእልን እዩ። ኣምላኽ ብእምነት ንሕደው ኢልካ ጽበየላ ኮንካ፣ ፈጺሙስ እግዚኣብሔር ሲ ሓሊፍካ ከይድ ኣይክእልን እዩ። ፕሬዝ ጋድ። ገለ ሰብ እምነቶም ክዓቢ ከሎ ሪኣ ኣለኹ። ኣሜን። ገለ ሰብ ኣብዚ ጉባኤ እዚ ሎማዓንቲ እምነቶም ክዓቢ ከሎ ሪኣ ኣለኹ። ገለ ነገር ክልወጥ ከሎ ሪኣ ኣለኹ። ኣሜን። ገለ ለውጢ ሪኣ ኣለኹ። ናይ እግዚኣብሔር መንፈስ። ፕሬዝ ጋድ። ከም ቃልኪስ ይኹን። ሓውያ ጓላሲ ተሲኣስ ክትከይድ ጀሚራ። ኣምላኽ ይባረኽ። ኣምላኽ እንተ ኢሉ ዓጋት የብሉ። እግዚኣብሔር እንተ ኢሉስ ዓጋት የብሉን። ኣብ ማቴዎስ ምዕራፍ 8 ዘ ሴም ከምኡ ዓይነት ቃል ኣሎ። ሓንቲ ቃል ኣውፅእ እሞኒ ወደይ ይሓዊ ኢሉ፣ ሓቀይ ምሽ? እንታዋይ ሰብኣይ? እዩ። እስራኤላዊ ኣይኮነን። ግን ሓደ ነገር ይፈልጥ። እግዚኣብሔር ቃል ተውፂኡሲ ከም ዝኸውን ይፈልጥ። ቃሉ ከይዱስ ከም ዝሰርሕ ይፈልጥ። ቃሉስ ከም ዘናግፍ ይፈልጥ፣ ከም ዝፍውስ ይፈልጥ። ሓንቲ ቃል በል እሞኒ ወደይ ይሓዊ ይፍወስ ኢልዎ። እንታይ ኢሎ ሽዑ ንዑኸ? ከምዚኣ ዝበለት እምነት ኣብ እስራኤል ከቶ። ሃሌሉያ። ኣንታ ሰብ ሎማዓንቲ ይመስገን። ክብርና ኣምላኽ። ኣብ ኡጋንዳ፣ ኣብ ካምፓላ፣ ኣብ ካሳንጋ፣ ኣብ ዝደለኻዮ ስፍራ ከም ናቱ ዝበለ እምነት የለን ስጋብ ትበሃል ሎማዓንቲ በጌታ በየሱስ ስም። እዚ እኮ ኣማኒ ናይ ኣምላኽ ሰብ እዩ። ገዛና ምስ ኣተወሲ ብእምነቱ ገዛና ተለዊጡ፣ ብርሃንናስ በሪሁ ደሚቑ፣ ሓይሊ ሂብና፣ የዕጢቕና፣ ኣውፂና። እዚ ቃል እዚ ሎማዓንቲ ንዓኻ ምስክርነትካ እዩ። ኣምላኽ ሎማዓንቲ በዚ ከውፀካ፣ ኣሜን። እግዚኣብሔር ሲ ሎማዓንቲ ኣምላኽ ሲ በዚ ነገር እዚ ከውፀካ እዩ ይብለካ ኣለኹ። ሶ ኣብ 17:1 እግዚኣብሔር ንኣብርሃም እንታይ ኢልዎ? እንታይ ኢልዎ ኢልና ኣለና? ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ኣብ 21 ከ? 21 ዘፍጥረት ምዕራፍ 1 እንታይ ይብል? ጥቕሲ 1 ኣንብበለይ። ስምዕዎ እዚ። ምክንያቱ ተመላለስ ፍጹም ጥራሕ ኩን ኢሉ እግዚኣብሔር ደው ኣይብልን። እግዚኣብሔር ድማ ከምቲ ዝበሎ ንሳራ በጽሓ። እግዚኣብሔር ከኣ ንሳራ ከምቲ እተዛረቦ ገበረላ። ቀጽል። ሳራ ድማ ጠነሰት፣ በቲ ኣምላኽ እተዛረቦ ምዱብ ወርሓት ከኣ ንኣብርሃም ኣብ እርግንኡ ወዲ ወለደትሉ። ክብሪ ንኣምላኽ ይኹን። ኣብ እርግንኡ፣ ኣብ መወዳእታ ማለት እርግና፣ ኣብ መወዳእታ እግዚኣብሔር ንሳራ ከም ዝበላ ገበረላ። ተዛረቦ ፈጸሞ ይብል ኣሎ። ኣብ እርግንኡ ከኣ ንኣብርሃም እንታይ ሃቦ? ወዲ ሃቦ። መን ዝበሃል? ኢሳቅ። ኢሳቅ ማለት እንታይ ማለት እዩ? ሰሓቅ። እዛ ቤት እዚኣ ሰሓቅ ይኹነላ። እዛ ቤት እዚኣ ሲ ናይ ጓሂ መንፈስ ይውፀላ። ሎሚ እልል ትበል። ንገርመኩም፣ ቃል ኣምላኽ ኣንቢብኩም ኣለኹም ኮንኩም። ኢሳቅ ተወሊዱ እልልታ ኣይተሰምዐን። ኣንብቦ ኢኹም። ኢሳቅ ምስ ተወልደስ እልልታ ኣይተሰምዐን። እልልታ መዓስ ሰሚዑ መሲልኩም? ምስ ተገዘረ። ምስ ገዘረሲ፣ ግዝራ ምስ ገበረሲ፣ ብሰምዐ ዘበለ ምሳይ ይተሓጎስ ኢላ ሳራ ሽዑ እያ እልልልል ኢላ። ክብሪ ንኣምላኽ ይኹን። ምክንያቱ እግዚኣብሔር ዝጸንዐ ቆልዓ ሂብዋ ማለት እዩ። ኣብ ግዝራን ዝበጽሐ። ሎሚ ናትካ በረኸት ኣብ መንገዲ ተርፍ ኣይኮነን። እግዚኣብሔር ሓንሳብ እንድሕር ደገ ከፊቱ፣ ማንም ክዓጽዎ ኣይክእልን። ብኡ ክትኣቱ ትወጽእ ክትጅምር ኢኻ። እግዚኣብሔር ምሳኻ ኮይኑ ብየማናይ ኢዱ ሒዙ ከውጸካ ኣእትወካ እዩ። ካባኻ ዝውሰድ ነገር ኣይህብን። ኣሜን። እግዚኣብሔር እቲ ዝበላ ዝፈጸመላ እዩ። ተዛረበኻ ገበሮ። እግዚኣብሔር እብለካ ኣለኹ፣ እንድሕር ዛሪቡ ሲ እግዚኣብሔር ከይገበሮ ሱ ኣይብልን። ምክንያቱ ጽባሕ ንግሆ ትሓቶ ኢኻ። ኢነው ተባዕ ዲኻ? ካብ ናይ ኣምላኽ ሰብ እንድሕር ተባዕ ጅግና ኣማኒ ኾንካ፣ ጽባሕ ንግሆ ፊት ንፊት ምስ ኣምላኽ ክትራኸብ ኢኻ፣ ምስ እግዚኣብሔር። ምሽ ብመዓልቲ ፍርዲ ሲ ጸብጻብ ክንህብ ኢና፣ ሓቀይ ኣሎ? ጸብጻብ ክንህብ ኢና፣ ሓቀይ? ሽዑ እኮ ክትሓቶ ኢኻ፣ እንታይ ኾንካ ጎይታ እዚ ዘይገበርካያ ክትብሎ ኢኻ። ፕሬዝ ጋድ። 100% ይብለካ፣ ወላ ሓጂ ኣይምሰልካ፣ ጽባሕ ግን ከምኡ ይኸውን። ምስ ኣምላኽ ክዛረብ ከላስ ከምኡ ትብል ኢኻ፣ ኣሜን። ስለዚ እግዚኣብሔር ከምኡ ክበሃል ኣይደልን እዩ። ክገብሮ ጥራሕ እዩ ዘለዎ፣ ክፍጽሞ ጥራሕ እዩ ዘለዎ፣ ክሰርሖ ጥራሕ እዩ ዘለዎ። ክብሪ ንኣምላኽ ይኹን። የሱስ ኣላ። ስለዚ እግዚኣብሔር ተዛረቦ፣ እንታይ ገበረ? ፈጸሞ፣ ገበሮ፣ ሰርሖ። ብእምነት እዮም ተመላሊሶም። ብግብሪ ነይሩ ዝኸውን፣ ኣብርሃም ሲ ብግብሪ ጸዲቑ እንተኾን ሲ፣ ዝምክሐሉ ምረኸበ ነይሩ እዩ። ብእምነት ግን እንታይ ኮይኑ? ጸዲቑ ይብል ቃል ኣምላኽ። ክብሪ ንኣምላኽ። ኣበይ? ኣብቲ እምነት ዘይብሉ ግዜ፣ ኣብ ናይ ሕልና ግዜ፣ ሓቀኛ ኣብርሃም? ኣብርሃም ኣብ ናይ ሕልና ግዜ እዩ ነይሩ። ባዳማይ ይዛረብ ነይረ። ሰለስተ ናይ ፍርዲ ነገር ኣሎ ቅድሚ እግዚኣብሔር። ናይ ሕልና ዝበሃል ዘበን ኣሎ፣ ናይ ሕጊ ዘበን ኣሎ፣ ናይ እምነት ዘበን ኣሎ። ናይ ሕልና ዘበን ካብ ኣዳም ጀሚርካ ስጋብ ሙሴ እዩ። ናይ ግብሪ ከኣኒ ካብ ሙሴ ስጋብ ጎይታ እዩ። ናይ እምነት ከኣኒ ካብ ጎይታ ስጋብ ምጽኣት ጎይታ እዩ። ስለዚ ኣብርሃም ኣበይ ነይሩ? ኣብቲ ናይ ሕልና ግዜ ነይሩ ክብልና ኢና። ኣብቲ ናይ ሕልና ግዜ እናሃለወ ከሎ ግን ብእምነት እንታይ ኾነ? ጸደቐ ይብል ቅዱስ ኣምላኽ። ሓደ ከኣኒ ዝምክሐሉ የለን። ኣምላኽ ይባረኽ። ብግብሪ ነይተኸውን ካብኡ ንላዕሊ ግብሪ ዝነበሮም ኣብኡ ነይሮም ማለት እዩ። የሱስ ጎይታ እዩ። ስለዚ እግዚኣብሔር እንድሕር ደኣ ተዛሪቡ፣ እግዚኣብሔር እንድሕር ደኣ ኢልካ ክኸውን እዩ፣ ክፍጸም እዩ። ዝዓግቶ ወላ ሓደ የለን። ክዓግቶ ዝኽእል ሓይሊ ወላ ሓደ የለን። ክብሪ ንኣምላኽ ይኹን። ሓደ ግዜ ዝክሮ ደም ንፈሳ ነበረ ሰበይቲ ደም ፈሲስዋ ምሽ? ደም ፈሳ ክንደይ ዓመት ፈሲስዋ? ን12 ዓመት ሲ ደም ከየቋረጸ ፈሲስዋ። ባዳ ይዛረብ ነይረ። ጎይታ ይሓልፍ ነይሩ። ናብ መን ይሓልፍ ነይሩ? ናብ መን ኸይድ ነይሩ? ናብ መን ኸይድ ነይሩ ጎይታ? ናብ መን? ያኢሮስ ጸዊዕዎ፣ ሓቀይ ምሽ? ያኢሮስ ጸዊዕዎ። ያኢሮስ ጸዊዕዎ። ናብ ጓል ያኢሮስ እናኸደ ከሎ ሲ ሓንቲ ብእምነት ዝመልአት ናይ ኣምላኽ ሰብ ኣብኡ ተጓኒፋቶ። ሎሚ ኢድካ ተዘርግሓ እያ፣ ክብሪ ንኣምላኽ። ምትንካፍ ይኹናልካ ሎማዓንቲ። እንታይ ኢልዎ ኢያኢሮስ ክጽውዖ ከሎ? ጓለይ ሓሚማስ ክትመውት ደልያ ኣላ ኢሉ። ናይ ሞት ኣዋጅ እናተኣወጀ ከሎ፣ ናይ ሞት ኣዋጅ ደጊድሻ ናይ ኣምላኽ ሰብ ኣብ መንገዲ ጸኒሓ። ኣምላኽ ይባረኽ። ብእምነት በርትዕ፣ ክብሪ ንኣምላኽ ይኹን። ካልእ ምርጫ የብልካን። ብእምነት ሓይል፣ ብእምነት ጽናዕ። እሲ ደዋጸካ፣ ካልእ ምርጫ የለን ኣብ ክርስትና። ኣብ ክርስትና ካልእ ምርጫ የለን። እቲ ምርጫ ብእምነት ምሕያልን ምብርታዕን። በጌታ የሱስ ሎማዓንቲ ጽልይ ኣለኹ። ሓድሽ መንፈስ ሎማዓንቲ ምቕባል ይኹነልካ። ንእምነትካ ዝድግፍ ሓይሊ ሎማዓንቲ ምቕባል ይኹነልካ። ፈጺምካ ሎማዓንቲ ምውጻእ ይኹነልካ። ፈጺምካ ሎማዓንቲ ምጉያይ ይኹነልካ። ተሓዚ ዝበሃል ኣይሃልኻ። ብቕብኣት ምግልጋል ይኹነልካ። ቅብኣትካ ሎማዓንቲ መሊኤ የንጀርብብ። ጽዋኤ መሊኤ የንጀርብ ኣሎ ጽሑፍ እዩ። በኢየሱስ። ክብሪ ንኣምላኽ ይኹን። በቃ፣ ከምኡ እዩ ደዋጸና፣ ክብሪ ንኣምላኽ። ኣሜን። ደዋጸና እሱ እዩ። ሓደን ሓደን። ብእምነት ደው ኢልካ ምቋም ጥራይ እዩ። ኣብ ቅድሚ ኣምላኽ ብእምነት ደም ቆይምካስ ደው ምባል እዩ። ሎሚ ከም ዝብል ቃል ኣምላኽ፣ ኣሜን። ዕዳ ደለካ ሰብ እግዚኣብሔር ኣብ ዕዳኻ ከኣቱ እዩ፣ ኣሜን። ብዕዳ ተወጠርካ ሰብ እግዚኣብሔር ሎማዓንቲ ኣለቃሒ እምበር ተለቃሒ ኣይትኸውን ኢኻ፣ ኣሜን። ወሃቢ እምበር ተዋሃቢ ኣይትኸውን ኢኻ። ኢድ ኣምላኽ ሎማዓንቲ ምሳኻ ኮይና ክትሰርሐላ ትርኢ ኢኻ፣ ኣሜን። ያ ዝዓግት ንኣምላኽ ይትርኢ፣ ክብሪ ኣምላኽ ዝኽልክል ነገር ሎማዓንቲ ክለዓል ዘሎ። ከምኡ ብል ነይሩ ናይ ኣምላኽ ሰብ ብቐዳማይ። ንጉስ ዑዝያ ዝሞተላ መዓልቲ ምሽ? ንጉስ ዑዝያ ዝሞተላ መዓልቲ እንታይ ተኸፊቱ? ዑዝያ እንታይ እዩ? ትፈልጡ ዑዝያ? ዑዝያ እንታይ እዩ? He's a king ምሽ? ንጉስ እኳ እዩ። ግን እንታይ ገብር ነይሩ? ኣብ ዘበኑ ባዕሉ ስውእ፣ ባዕሉ ዓጥን፣ ባዕሉ ንበ፣ ባዕሉ ኩሉ፣ ባዕሉ ካህን፣ ባዕሉ ንጉስ፣ ባዕሉ ቀሺ፣ ባዕሉ ሃለቃ፣ ባዕሉ ዲያቆን፣ ባዕሉ መርጌታ። ኩሉ ባዕሉ ሒዝዎ። ንካህን ኣየስርሕ፣ ንነቢ ኣየስርሕ፣ ንናይ ኣምላኽ ሰብ ኣየስርሕ፣ ንቅዱሳን ኣየስርሕ። ድሕሪ እግዚኣብሔር እንታይ ገይርዎ? ከይጸበየ ቀቲልዎ። ሽዑስ ልክዕ ምስ ሞተስ የዕንቲ ኢሳያስ ተኸፊተን። He's prophet። ነቢ እኳ እዩ፣ ግን ነቢ ኮይኑ ከይንበይሲ ዑዝያ ከልኪልዎ። ሽዑ ዑዝያ ዝሞተላ መዓልቲ ግን እንታይ ተኸፊቱ? የዕንቲ። ክብሪ ንኣምላኽ። ሽዑ እንታይ ኢሉ? ንእግዚኣብሔር ኣብ በሪኽ ቦታ ኮይኑ ተቐሚጡስ እርእዮ ኣለኹ ኢሉ። ሽዑ ኪሩቤል፣ ሱራፌል፣ ሃሌሉያ፣ ናይ መላእኽቲ ክብሪ ክርኢ ጀሚሩ። You know፣ ኣማኒ እኮ የዕንቱ ከፊቱስ ከምኡ ክርኢ ጥራሕ እዩ ጸዊዑ። ክብሪ ኣምላኽ እንዳረኣየ ክኸይድ ጥራሕ እዩ ጸዊዑ። ክብሪ ንኣምላኽ ይኹን። መላእኽቲ እንዳረኣየ ክኸይድ ጸዊዑ። ናይ የሱስ ህላውነት እናስተማቐረ ክኸይድ ኢኻ ጸዊዕካ። ክብሪ ንኣምላኽ ይኹን። በታ ንጉስ ዑዝያ ዝሞተላ ሰዓትሲ ኣነ ንእግዚኣብሔርሲ ኣብ በሪኽ ቦታ ረእኽዎ ማለት ቤት መቕደስ ርእይዎ ሽዑ ንመጀመርታ ግዜ። ምክንያቱ ቤት መቕደስ ንኸይርእይዎ ዑዝያ ከልኪልዎም ነይሩ። ኣብ ሓድሽ ኪዳን ጎይታ ሞይቱ ልክዕ ክሞት ከሎ ነፍሰይ ተቐበላ ምስ በለ መጋረጃ ቤት መቕደስ ከዓኒ ኣብ ክልተ ተተርተረ፣ ኩሉ ከዓኒ ነቲ ቅዱስ ቅዱሳን ረኣዮ እዩ ዝብል። ብሞቱ ንሳ ኮይኑ ቤት መቕደስ ቀይርዎ። ክብሪ ንኣምላኽ ይኹን። ንዓና ቤት መቕደስ ገይሩ ንዑ ተራ ገዛ ገይርዎ። ዑዝያ ምስ ሞተ ከዓኒ ክብሪ ኣምላኽ ኣብ እስራኤል መጺኡ። ክብሪ ንኣምላኽ ይኹን። ነቢያት ከም ነቢያት ክኾኑ፣ ሃዋርያት ከም ሃዋርያት ክኾኑ፣ መምሃራን ከም መምሃራን ክኾኑ፣ ወንጌላውያን ከም ወንጌላውያን ኮይኖም ክንቀሳቐሱ ሲ ናይ እግዚኣብሔር ክብሪ ፈሎው ገብር ጀሚሩ። መዛምራን ክዝምሩ ኣምላኽ ይባረኽ። በዓል ኣሳፍ፣ ዑዝያ ንኹሉ ዓጻጺዎ ነይሩ። የሱስ ጎይታ እዩ። ኣለኻ ዶ? ስለዚ ሎማዓንቲ እግዚኣብሔር ገለ ነገር ገብር እዩ። እዛ ሰበይቲ እዚኣ ተረድኣ ነገር ንሕር ኣሎ ኮይኑ፣ የሱስ ንሕር ሓልፍ ኣሎ፣ ፈውሲ ኣሎ። የሱስ ንሕር ኣሎ ኮይኑ፣ ሓርነት ኣሎ። የሱስ ንሕር ኣሎ ኮይኑ፣ ጎደሎ ምምላእ ኣሎ። የሱስ ንሕር ሓልፍ ኣሎ፣ ገለ ነገር ክኸውን ብግዲ እዩ። ሶ፣ ገንዘባ ዘለዋ ኩሉ እንታይ ገይራታ እያ? ወዲኣቶ። ኣበይ ድያ ከደት? ኣብ ፈላጣት፣ ኣብ ጠንቆልቲ፣ ኣብ ናይ ሓበሻ ሓካይም ከይዳ ሰገረት እያ፣ ወዲኣቶ። ሓደ ግን ክሕውያን ክፍውሳን ኣይከኣለን። ሶ ገንዘብ ከይከፈለ ዝፍውስ ወዲ ኣምላኽ ይሓልፍ። ገንዘብ ዘይከፍል፣ ዓሌት ዘይርኢ፣ ቋንቋ ዘይርኢ፣ መን ኢኻ ዘይብል፣ በየን መጺኻ ዘይብል ወዲ ኣምላኽ ይሓልፍ ኣሎ። ስለዚ ናይዚ ኩሉ ዘበን ምጽባይካ ብናይ ሓንቲ ደቂቕ ፈውሲ ይኸውን እንተኾይኑ፣ ሎማዓንቲ ይኹነልካ የሱስ ጎይታ። ሎማዓንቲ ይኹነልኪ በጌታ የሱስ። ክንድዚ ዓመት ተጸብየ ኣነ ኣይተተንከፍኩ ትብል ሰብ ሎማዓንቲ ምትካፍ ይኹነልካ። ክንድዚ ዓመት ጸብየ ኣነ ኣይተባረኽኩን ትብል ሎማዓንቲ በረኸት ይኹነልካ። ክንድዚ ዓመት ጸልየ ኣይተቐበእኩን ትብል ሎማዓንቲ ቅብኣት ይኹነልካ። በጌታ የሱስ ኢድ ኣምላኽ ሎማዓንቲ ኣብ ልዕሌኻ ትኹን። ሶ፣ ከይዳሲ ዘፈር ክዳኑ ምትንካፈይሲ ገለ ነገር ክኸውን ኢላስ ወዲኣ። ምክንያቱ ሓይሊ የብላን። 12 ዓመት ደም ፈሲስዋ። ደም ምፍሳስ ማለት ንፈልጦ ኢና ሓቀምሽ? ደም ምፍሳስ፣ ንእሽተይ ደም ፈሲስካ ክንደይ ሓይሊ ይወፀካ። 12 ዓመት ከይቋረፀስ ደም ይፈሲስዋ። ሶ ሓይሊ የብላን ክዳፋፋእ፣ ምስኦም ዝዳፋፍኡ ነበሩ። ይደፍእዎ ነበሩ ይብል ቃል ኣምላኽ። ምስኦም ክዳፋፋ ግን ሓይሊ የብላን፣ ዓቕሚ የብላን። ኣነ ከም ዝሪኣ ኣለኹ። ብኩሉ ተደፊእኻ ዓቕልኻ ዝጸበካ ሰብ ሎማዓንቲ መዓልትኻ እዩ። ብኩሉ ተደፊእኻሲ በቃ ደፊኦም ደፊኦም ለውፁኻ ሰብሲ ሎማዓንቲ ናብ ውሽጢ ምእታው ክኾነልካ እዩ። ማሕበር ደፊኣትካ ሎማዓንቲ ናብ ውሽጢ ምእታው ክኾነልካ እዩ። ሰባት ደፊኦምኻ ሎማዓንቲ ናብ ውሽጢ ምእታው ክኾነልካ እዩ። ነገራት ደፊእካ ሎማዓንቲ ናብ ውሽጢ ምእታው ክኾነልካ እዩ። ኣሜን። እሶም ዝዳፍኡ ደለዉ እንታይ እዮም ደፍኡ ደለዉ? ገጹ፣ ጎኑ ገለ እዮም ደፍኡ ደለዉ። እሳ ግን እንታይ ገይራ? በቃ ዘፈር ክዳኑ ተሒዘሲ ደው ክብል እዩ። እምነት እዩ እዚ። መጺኣ መቸም ዘፈር ክዳን መሓዝ ማለት ደቂስካ በጢልካ እንታይ ምግባር እዩ? ዘፈር መሓዝ እዩ። ኣሜን። ዘፈር መሓዝ እዩ። ክዳን ተልካ ኣብዚ እዩ። ኣብዚ እሞ ክትሕዝ ኣይትኽእልን ኢኻ። ገጀፍትን በዓት ክቡራትን ሰባት ንዑ ከቢቦም እዮም ዘለዉ። ኣብዚ ክትሕዙኻ ኣይክእሉን እዮም። ክትንክፍ ኣይትኽእልን ኢኻ ኣብዚ። እታ ክትንክፋ ደላ ዘፈር ክዳን እያ። ዘፈር ክዳን ከኣ በጢልካ እያ። የሱስ ጎይታ እዩ። ማርያምን ማርታን ዝበሃላ ትፈልጡ ኢኹም? ማርያምን ማርታን ኣሕዋት እዮም። ኣብ ዮሃንስ 11 ኣለዋ። የሱስ ክርስቶስ ናብ ቤትንያ ምስ መጸ፣ ማርታ መጽያ። ማርታ መጽያ ኢላቶ፣ "ጎይታ፣ ኣብዚ ኔርካ ተኾንሲ፣ ሓወይ ኣይሞተን ነይሩ እዩ።" ሓቂ ኢላቶ? ኖ፣ ደው ኢላ ኢላቶ። ማርያም ከኣ መጽያ። እንታይ ኢላቶ? ማርያም መጽያ፣ በጥ ኢላ ደቂሳ። በጥ ኢላ ደቂሳ መሬት። በጥ ኢላ ደቂሳ ሲ፣ "ጎይታይ መጺኻ" ኢላ ተሓጒሳ እግሩ ሒዛቶ። ክብሪ ንኣምላኽ። ፍልይ ትብል ኣሎ፣ ማርታ ኖርማል እያ። ምስ ጎይታስ ኖርማል እያ ትዕልል። እቲ ናይ ኣምላኽ ሰብ መረሮ ግን በጥ እዩ ዝብል ኣብ መሬት። ክብሪ ንኣምላኽ ይኹን። ኣምላክ ኣይተስኦ ካብቲ መሬት። ኣሜን። ሰብ እዛ ሰበይቲ እዚኣ ወዲቓ ዘፈር ክዳኑ ሒዛ። ቡምቡን ጋይዝ፣ ቡምቡን ሽዑን ሽዑን። ምዃው ዓይኒ ደማ ደው በለ። ኣሜን። ምዃው ዓይኒ ደማ እንታይ ኮነ? ሽዑ ንሽዑ፣ ኢሚዲየትሊ፣ ግዜ ከይወሰደ፣ ሰዓት ከይወሰደ ደው በለ። ብውሽጣ ከም ተፈወሳስ ተረድኣ። የሱስ ጎይታ እዩ። ሽዑ ጎይታ መን ተንኪፍኒ ገለ ኢሉ። ጴጥሮስ ኢልዎ። ዋ፣ እንታይ ትብል ኣለኻ ኢልዎ። መን ትክፈን ትብል ኣለኻ ኢልዎ። ኣብዚ መዓት ሰብ ይደፍአካ ኣሎ። መዓት ሰብ። ምሽ ተንከፈኒ፣ ተንኪፍንን ደፊንን ይፈላለዩ ምሽ? ተንኪፍንን ደፊንን ይፈላለዩ። ደፊኒ ማለት ኖ ምባል እዩ። ተንኪፍኒ ግን ከምዚኣ ምትንካፍ እያ። መን እዩ ተንኪፍኒ ኢሉ። ኣንታ ሰብ ሎማዓንቲ ምትንካፍ ይኹነልካ፣ ክብሪ ንኣምላኽ ይኹን። ደፊእካ ምድፋእ እሞ ግደፎ፣ ምትንካፍ ይኹነልካ ሎማዓንቲ። ኣሜን። ምትንካፍ በቃ ትንክፍ ሲል ምዃን ትኹነልካ። ሽዑ ክትሕባእ ከም ዘይትኽእል ምስ ፈለጠት ናብኡ ቀረበት ኢሉ፣ "ጓለይ እምነትኪ።" ኣንታ ጣቓ እስከ ሓንሳብ፣ ክብሪ ንኣምላኽ ይኹን። "ጓለይ እምነትኪ ኣሕወየትኪ።" ፕሬዝ ጋድ። የሱስ ጎይታ እዩ። ደንጋጺ ጓሳ፣ ኣቦ ዘለኣለም፣ ንጉስ ነገስታት፣ ሓያል ጅግና፣ ወላ ሓንቲ ዘይጽበ ካብ ሰብ፣ ወላ ሓንቲ ስለ ዝገበርና ኣይኮነን ከምኡ ዝገብር፣ ስለ ዘፍቀረና ጥራሕ፣ ስለ ዘፍቀረና። ሓቂ ምሽ? ኣምላኽ ነቲ ሓደ ወዱ ክህብ ከሎስ ክሳብ ክንድዚ ንዓለም ኣፍቀራ ኢሉ ቃል ኣምላኽ። ንዓና ክፍቅረና ከሎ ሙሉእ ፍቕሪ ይሂብና ኣምላኽ ይመስገን። ኣሜን። ጎደሎ ዝበሃል ፍቕሪ የለን። ስለዚ ስኻ ባርያ ኮንካን ውሉድ ኢኻ። ኣምላኽ ይባረኽ። ይግበእካ እዩ፣ ይግበእኪ። ናይ እግዚኣብሔር ነገር ይግበእካ እዩ፣ ይግበእኪ እዩ። የሱስ ጎይታ እዩ። ፕሬዝ ጋድ። ሶ እንታይ ኣሎ ኣብ ዙርያኻ ኣየጨንቅካ ካብ ሎማዓንቲ። ኣሜን። ካብ ሎማዓንቲ ኣይጨነቕ። እንታይ ትርኢ ኣለኻ? እንታይ ይኸውን ኣሎ? እንታይ ይበሃል ኣሎ? እንታይ ይእወጅ ኣሎ? እንታይ ዜና ኣሎ? ንዓኻ ኣይምልከተካን እዩ። ንዓኻ ዝምልከተካ ሰማያዊ ኣዋጅ እዩ። ንዓኺ ዝምልከተኪ ሰማያዊ ኣጀንዳ ጥራሕ እዩ። ናይ ምድሪ ኣዋጅ ንዓኺ ወላ ሓንቲ ኣይኮነን። ንሓቂ ይብል ኣለኹ። ምሽ ማርዶካይ ሓደ ግዜ ሞት ተባሂሉ ተኣዊጁ፣ ሞት ተባሂሉ ተኣዊጁ፣ ሞት ተባሂሉ ተኣዊጁ። ሽዑ ሞት ምስ በሃለሲ ምስ ተኣወጀ ክጽሊ ጀሚሩ። ክጽሊ ጀሚሩ። ሞት ንዓይ እንታይ ኣይኮነን? ኣይምልከተንን ክብል ጀሚሩ። ክብሪ ንኣምላኽ ይኹን። ሽዑ ንጉስ ከይደቀሰ ሓዲሩ። ወይን ተሃብዎ፣ ደስክር ተሃብዎ፣ መደቀሲ ተሃብዎ፣ ድቃስ የለን። ምክንያቱ ናይ እግዚኣብሔር መንፈስ መጺኡ እዩ። ክብሪ ንኣምላኽ ይኹን። ሽዑ ሲ ክግንጽል ተጀመረ፣ መጽሓፍ ምእንታን ክድቅስ ከንብብ ተጀመረ ሲ ኣብኡ እንታይ ጸኒሑ? ነዚ ኣንቢቡ ሲ ናይ ማርዶካይ ታሪክ ምስ ኣንበበስ ነዚ ከም ዝገበረ ሲ እንታይ ተገይሩሉ ተባሂሉ? ወላ ሓንቲ ተገበረሉን ኣይኮነን ግበረሉ ሲ ናይ ሞት ኣዋጅ ተኣዊጁ ኣብ ደገ ንጉስ ኮይኑስ እንታይ ገብር ኣሎ? እበኪ ኣሎ። የሱስ ጎይታ እዩ። ታሪክ ትፈልጦ ኢኻ? ኣይምልኦን እዩ። ሎማዓንቲ ከምኡ ክኸውን እዩ። ኣሜን። እንድሕር ደኣ ትበኪ ኣለኻ ኮንካ ሎማዓንቲ የሱስ ጎይታ እዩ። እንድሕር ደኣ ትነብዕ ኣለኻ ኮንካ ሎማዓንቲ የሱስ ጎይታ እዩ። እንድሕር ደኣ ትጉሂ ኣለኻ ሎማዓንቲ የሱስ ጎይታ እዩ። እንድሕር ደኣ ኣይከውን ተባሂልካ ሎማዓንቲ የሱስ ጎይታ እዩ። ኣብቲ ኩሉ ዝተባህለ ነገር ናይ እግዚኣብሔር መንፈስ ሎማዓንቲ ሓድሽ ኣዋጅ ክእውጅ፣ ሓድሽ ነገር ክገብር እዩ። ሓደ ግዜ ሃዋርያ ጳውሎስ ኣብ 27 ግብረ ሃዋርያት ከምዚ ኢሉ፣ ሎሚ ኢልዎም፣ ሓቀይ ምሽ? ሎሚ እዛ ጃልባ እዚኣ ወላ ሓንቲ ሰብ ካብዛ ጃልባ እዚኣ ኣይመውትን እዩ። እቲ ዘምልኾ ኣምላኸይ መልኣኹ ልኢኹ ከምዚ ኢልኒ። ሃሌሉያ። ሄይ! ዘምልኾ ኣምላኸይ በዚ ለይትስ መልኣኹ ልኢኹስ ከምዚ ኢልኒ፣ ካብዛ ጃልባ እዚኣ ዝመውት ወላ ሓደ የለን። ኣነ ከኣኒ ኣምላኸይ ከም ዝበለኒ ከም ዝገብሮ እንታይ ገብሮ እየ? ኣንታ ጣቃዕ እስከ ክብሪ ንኣምላኽ ይኹን። እስከ ጣቃዕ የሱስ ጎይታ እዩ። ኣምላኸይ ከም ዝበለኒ ነቲ ዝበሎ ከም ዝገብሮስ ይኣምኖ እየ። ብጀካ እዛ ጃልባ እዚኣ፣ ካብዛ ጃልባ እዚኣ ዝመውት ወላ ሓደ ሰብ የለን። ማዕበል ምጻእ፣ ንፋስ ምጻእ፣ ሰይጣን ምጻእ፣ ኣጋንንቲ ምጹ፣ ተፈጥሮ ነገር ይለዓል። እግዚኣብሔር ኣምላኸይ ትማሊ ምሸት ከምዚ ኢሉ ተዛሪብኒ። ስለዚ በጃኹም ብልዑ። ከይበልዕኹም ክንዚ መዓልቲ ጌርኩም ኣለኹም። ስለዚ ሎማዓንቲ ብልዑ፣ ተሓጎሱ፣ ደስ ይበልኩም፣ ክብሪ ንኣምላኽ ይኹን። ቢኮዝ ኣምላኽ ስርሑ ይሰርሕ ኣሎ። እግዚኣብሔር ስርሑ ይሰርሕ ኣሎ። ሎማዓንቲ ገዛኻ ምስ ከድካ እልል በል፣ ክብሪ ንኣምላኽ ይኹን። ናይ ገዛኻ ታሪክ ክልወጥ እዩ። ኣሜን። ትሕዝቶ ገዛኻ ክልወጥ እዩ። ናብራኻ ክልወጥ እዩ። ህይወትካ ኣምላኽ ክልውጦ እዩ። ሓድሽ ነገር ኣምላኽ ክገብር እዩ። ንኣምላኸይ ከም ዝገብሮ ይኣምኖ እየ። እግዚኣብሔር ኣምላኽ ከም ዝገብሮ ይኣምን እየ። ፍጹም ኣጋንንቲ ኣይጻወትልካን እዮም። መናፍስቲ ኣይጻወትልካን እዮም። ሕማም ኣይጻወተልካን እዩ። ሽግር ኣይጻወተልካን እዮም። ክፉእ ነገር ክጻወተልካ ኣምላኽ ኣይፈቅድን እዩ። ስለዚ ኣምላኸይ ነዚ ከም ዝገብሮ ይኣምኑ እየ። ካብዚኣ ጃልባ እዚኣ ሓደ ሰብ ኣይጠፍእን እዩ። እግዚኣብሔር መልኣኹ ልኢኹ እዩ። ብሰላም ክንከይድ ኢና እሞ እንታይ ግበሩ? ብልዑ። ሃሌሉያ፣ ሃሌሉያ። ብልዑ፣ ስተዩ፣ ተለኸዩ፣ ክፉት መዓት ክብሪ ንኣምላኽ ይኹን። ሃና ከምኡ ኢልዋ ምሽ? ሃናስ ከምኡ ኢልዋ፣ ኤሊ ከምኡ ኢልዋ። እግዚኣብሔር ኣምላኪ ጸሎትኪ ይስምዓዮ እንተላሲ ድሕሪኡ ጉህያ ኣይትፈልጥን እያ። ኣያማ ካቶ ሶሮባ ኢቦኖ ኮሳካሽ ድባጨወላ ነበረ ሰበይቲ፣ ዘባጨውላ ነበረ ሰበይቲ ሓንቲ መዓልቲ ኣብ ቤት ኣምላክ ከይዳስ ጸልያ። ኣንቲ ሰኽራም ሰበይቲ ኢልዋ። ኣነ ሰኽራም ሰበይቲ ኣይኮንኩን፣ ምረት ዝበዝሐኒ ሰበይቲ እየ። እንታይ ኮንኪ ኢልዋ። መኻን፣ ውላድ ደይብለይ፣ ሰይቲ ሰብኣይካ ትባጨወላ ኢላ ኢላቶ። እንታይ መድለኹ ውላድ? እግዚኣብሔር ከም ጸሎትኪ ይግበረልኪ፣ እግዚኣብሔር ከም ጸሎትኪ ይግበረልኪ ምስ በላሲ ከይዳ ገዛስ ተለኽያስ ጉይቲ መሲላ ኣይተራእየትን። በጌታ በኢየሱስ ሎማዓንቲ ጓሂ ይገንሕ ኣለኹ። ጓሂ ይገንሕ ኣለኹ። መከራ ይገንሕ ኣለኹ። ጭንቀት ይገንሕ ኣለኹ። ጸበባ ይገንሕ ኣለኹ። ኣብ ዙርያኻ ዘሎ ኩሉ ክፉእ ነገር ሎማዓንቲ ኣልዓልኮ በኢየሱስ። ንዓኻ ዘይውክል ኩሉ ክፉእ ነገር ሎማዓንቲ በጌታ በኢየሱስ ይለዓል። ክንጽሊ ኢና፣ ክብሪ ንኣምላኽ ይኹን። ማራኮቶ ሪካታ ሪባባስ ንጸሊ፣ ኣምላኽ ይባረኽ። በዚ ዝጸንሐ ቃል ክንጽሊ ኢና። ኣሜን። እግዚኣብሔር ኣምላኽ ማኮሶ ኮሎቦ ዲያላቦስ፣ እግዚኣብሔር ኣምላኽ ሞዳዳዳሪ ራባንታ ሳክላቦዲያስ ሺካታ ቦሶ ኮሎቦዶ ሪቫና ማንትሮ ቦሶ ኪላቦስ። ናይ እምነት መርከበይ ልዕሊ ባሕሪ እናኸደት ዘምረልና ናይ ኣምላኽ ሰብ። ናይ መርከበይ፣ ናይ እምነት መርከበይ ማራካታ ሶኮቦስ። የሱስ ጎይታ እዩ። ነዚ ክንመሃሮ ጽሕና በዚ መዝሙር ጌርና ሓንሳብ ንኣምላክ ክንባርኮ ኢና። ክብሪ ንኣምላክ ይኹን። ሽዑ ንጽሊ ኢና። የሱስ ጎይታ እዩ። ማራካታ ካስኮስ።